ሕንዱ ኢሳያስ ኣፈወርቂ ጸዊዕዎ ኤርትራ ከይዱ ኢሎሞ። ዋ፣ ኬት ኣይኮነን። ናበና እንዶ እንታይ ሕንዱ ኢሳያስ ኣፈወርቂ ጸዊዕዎ ንኤርትራ ከይዱ። ኣነ ንስኻን ተሪፍና። እንታይ እዩ? ብኸመይ እያ? ክቡር እያ፣ ኣዴና እያ። ኣዴና እያ። ክቡር ፕረዚደንት ኢሳያስ ኣፈወርቂ ምስ ክቡር ፕረዚደንት ጣጣ። ጣጣ ኤርትራ ገይሹ ኣሎ፣ ንግዜኡ ክጽውመና እዩ። ብሰላም ኸዓ ይምለሶ። ብሰላም ኸዓ ይምለሶ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ምሳኹም ዝራነይና ደስ ዝሃሎ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪዲዮታትና ዘለዉ ክወስደኩም። እንዳ ሰበይቱ ንሰልጠነ እዩ ተዓዲ። ኤርትራዊት ደሳ? ናይ ትግራወይቲ እያ፣ ከይሰምዑና ቀስ ይበል። ሓልሓለ መን ሂብዎም? ማእኸል ዓዲ ናትና እንዲ። ኖ፣ ኖ፣ ሓልሓለ ደይኮንኩ ኢለክስ፣ ትግራይሲ እንዳ ይሰልጥን እንዳ ሰበይቲ እዩ። መንጢልና እንዳ ጸቢልና እንዳ ሕጂ የለ እኳ፣ ኣምሳይ ቀድር። ጽምዶ ኮይኑ ድዩ? እወ፣ እንታይ ዘፍርሕ ኣለና? ትግራይ ትግራይና እዩ። የለ። በዚ ንሕና ጽምዶ ከም ወስዶ እኮ፣ እ? በዚ ንሕና እናተጻመድና፣ ንሶም ከ ምስ ኣምሓራ ጻመዱ ኣሎ? ከመይ ኢላ ዝጉዳይ? ኣብዎም እንዲ ማ ሕጂ ናይ ቋንቋ ሕጽረት ገይሮም፣ ናይ ኦሮሞ ሕጽረት፣ ኣብዚ ምስ ትግራይ ስኩዕ ኢሎም ኣኸለዉ ኖርማል። ኣብቲ ግን ናይ ኦሮሞ ሕጽረት ገይሮም ቋንቋ፣ ወላ ሓንቲ ኪሮስ እኳ በይኑ እዩ ከይዱ፣ እንታይ ዘድሚዒ? ተሳኢሉ ተመሊሱ። ወላ እቲኦም ከኣ ከይዶም ናይ ዓፋር ተኸዲኖም ተሳኢሎም ተመሊሶም። በቃ ብጀካ ስእሊ እንታይ ርኢና? ለይቲ ኣይኮነን፣ ጽባሕ ኣይኮነን ነርፍዶ። መልሰለይ! እው፣ ሕጂ ከይትደግምያ እዚኣ። ኣብ ቅድሚ ኣምላኽ መልሰለይ! ኣቲ ቆልዓ ክቐትለኪ ከይትደግምያ። ወይ ናተይ፣ እቲ ናይ ወያነ እንታይ ትገብሮ? ወያነ እንታይ ትገብሮ? ወያነ፣ ኣቲ እንታይ ርኢ? ወይ፣ ወይ ኣይኣምንን። ኣብርሃም ኣይኮነን። ኣብርሃም ኣይኮነን። ዋ። እንታይ ደኣ? ኣቲ እንታይ ክትገብር ጸኒሕካ? ወይ እንታይ ክትገብር ጸኒሕካ? እንደ? እንታይ ኮንኪ? ኣታ ናይ ብሓቂ ድዩ? ዋታ ናይ ብሓቂ ድዩ? ዋታ እንታይ? ባምቡላ ድየ? እንታይ ኮንኪ ንገር? መልሰለይ! ስሕብኒ እንዶ ከይስሕበልኪ። እስከ ስሕበለይ! ስሕበለይ! መዓት እዩ ወደይ። እሓተካ ኣለኹ፣ ኣቲ ስሕበለይ! ስሕበለይ! ኩሉ ሻዕ ከምዚ ዓይነት ጭቕጭቕ ደይትገድፍኒ ኢኺ። ባዕልኻ ፍለጥ። ግደፍና ኢኻ። ባዕታ ከመይ እያ እዛ? ኣነ እንታይ ከ? እንታይ ገይረ እንታይ ኮንኪ ሕጂ ኸ? ሓደርካ ድያ ኣነ? እንታይ ከ መልሰለይ? ሓፍተይ፣ ነባት ነብሰይ ዲኻ ሓቶ እሞ ሕጂ በዓልቲ ሓደር እዩ? ውይ! ኦ፣ በዓልቲ ሓደር እያ ኮንኪ። ውይ፣ ኣነ ዕድል! ውይ፣ ኣነ ዕድል፣ መልሰለይ! መልሰለይ! ኦ፣ በዓልቲ ሓደር፣ ሃ? እንታይ ክትገብር ጸኒሕካ ኣብዚ? እንታይ ገይረ? ዋንታ እንታይ ክትገብር ጸኒሕካ? ዋንታ እንታይ ገይረ ንገርኒ! ንገረኒ! ንገረኒ! ኣታ ሓፍተይ፣ ርእየካ ዲኺ ትብልኒ ዘለኺ? ርኢኽኒ እንዲኺ ክትገብሮ ጸኒሕኪ? እንታይ ክትገብር ጸኒሐ? ንገርኒ ሕራይ። ዋንታ ምስታ ጓል እንታይ ክትገብር ጸኒሕካ? መን ጓል? እንድዒ! ካብ ማን ንገርኮ ነገር የለን፣ ግደፍ በቃ፣ ንዓ! ንዓ! ኣይትስሓብኒ። መልሰለይ፣ ገጸይ ርኢኻ መልሰለይ። ርእየኒ። መልሰለይ። ሃ? እንታይ ክትገብር ጸኒሕካ? እንታይ ክገብር ጸኒሐ? እንድዒ። እንድዒ። እንታይ ክትገብር ጸኒሕካ? እንድዒ። እንታይ ክትገብር ጸኒሕካ? እንድዒ። እንታይ ገይረ ንገርኒ? እንታይ ገይረ? ሃ? እንታይ ትሓስበኒ? መልሰለይ። እንታይ ገይረ? እንታይ ክትስሕቦ ጸኒሕካ? ብላ፣ እቲ ንዕኡ ዲኺ እንታይ ደኣ ክትብላ ጓል? ዋይ። ከምዚ ዶ ኮንክ ደኣ ሒዘያ ተዝድቅስ ወይ ተዝወልደላ እንታይ ምደገምኪ? ኣትግደፍና እንዶ። ግደፍና። ኣዕሩኽትና እንታይ ንሪኦም ኣለና? እንታይ ኸ? መልሰለይ። እንታይ ኣነ? እንታይ ኣነ? እንታይ ክተካብድ ኣለኺ እዛ ነገር? ኖርማል ነገር እኮ እያ። ስዒመያስ ገዛ ይመጽእ። ስዒመያ ምሳኣ ከይደ። ኣብ ርእሲ ሓዳሮም ካልእ እንዳኸደ እንዳገበሩስ ኣይተካብድ በጃኺ። ድሕሪ ከኣ ሰበይቲ ኣስቤዛ እኮ እዩ ክጎድላ ድዩ? ንዒካኒ ዲኻ? ንዒካኒ ዲኻ? ኣስረክ ኣለኹ። ቅተለኒ ንዓ። ቅተለኒ። ኣቲ ጓል ስዒምልኪ ጸፊዕኒ? ቅድሚ ኣምላኽ። ውይ፣ ኣቲ ስኹም ኣራ ሕማቕ ኣለኺ። ውጸለይ። ሕምቲ ዲኺ? ውጸለይ። ኣይደልየካን፣ ውጸለይ። ውጸለይ። ኣቲ ቀስ እናበለ ተረድእና እንዶ። ዋ፣ ኧረ ተጋጊኤ በቃ። ተረድእኒ ተጋጊኤ። እንታይ እሞ ክገብር ነይርኒ? ውድቀት፣ ውድቀት፣ ውድቀት። ኣቲ ሱዚ ሓፍተይ በጃኺ። ከምዚ ንክትብለኒ ድየ ተመርዒካ? ምስ ካልእ ጓል ኣብ ኣፍ ደገ ክትሰዓቕ። ሱዚ ሕጂ እውን እኮ ተካብዲ። ሕራይ በቃ፣ ሕራይ፣ ሕራይ፣ ሕራይ። ሕራይ፣ ኣንዲ ቅሊለ ርኢ እንታይ እዩ ዝብል? በቃ ኣይትሓዝለይ፣ ኣይትሓዝለይ። ወይ ናተይ ዕድል፣ ወይ ናተይ ዕድል። ሱዚ እንታይ ኮንኪ ንዒ ጓለይ? ሕራይ በቃ ኣይትሓዝለይ እኮ እብለኪ ኣለኹ። ሓቅኻ። ንዓኻ ምሳሕ ክሰርሕ፣ ንዓኻ ከይትጠናወን እንጀራኻ ሰንክት። ነብሰይ ኣውዲቐ ርኢኻኒ፣ ሓቅኻ። እንታይ ድና ሓዳር ጌርና እሱ? ሓቅኻ። ሕራይ በቃ ኣይትሓዝለይ፣ ሕራይ። ሶሪ። ያ ሱዚ በጃኺ ሶሪ እያ፣ ኾይናታ። ኣይደለካን። ሱዚ፣ ኣነ ካብዛ ገዛ ተወፂአ ከም ደየፅንሓኒ ትፈልጢ ኢኺ። ንዓኻ ክትፈልጢ። ኪሮስ፣ ለሚንካ ትጸንሕ ሓዳር የለን። ኣገዳሲ እዩ ክትኸስሪ ህይወትኪ። ብእውነት፣ ኣብ ቅድሚ ኣምላኽ። ካልኣይ ግዜ ከይምለሰኒ እዛ ገዛ። ኣገዳሲ እዩ ክትኸስሪ ዘለኺ። ኪደይ ጥራይ፣ ካብ ቅድሚ ዓይነይ ርሓቕ። ኣቲ ግደፊ። ርሓቐለይ፣ ርሓቐለይ፣ ኪደለይ። ሱዚ ግደፊ። ብጣዕሚ ኣገዳሲ ሰብ ትኸስሪ ኣለኺ ብህይወት። ኪደለይ፣ በቃ ክርእየካ ኣይደልን እየ። ርሓቐለይ፣ ርሓቐለይ፣ ደመይ ከይተፍልሓለይ፣ ርሓቐለይ። ወዲያ? ውይ፣ ጽባሕ ኣርእስታ እዛ ገዛ። እንዴ፣ ግን ካብ መርዓይ ንላዕሊ ፍትሐይ ከምዚ ኢሉ ማዕሪጉ፣ ኣማዕሪግኩምኒ፣ ማሚቐ ምውዓለይሲ ብጣዕሚ እየ በቃ ሕጉስቲ። ሕጅስ የቐንየለይ፣ ወዲኤ ኣለኹ። ሓደ ካብቲ ጠንቂ ፍትሕ እዚኢታት እዩ ነይሩ። እሞ ደሓን፣ ካልእ ዝረብሖ ክዳን ኣላ። ደሓን እዩ ዶክተር። እምበኣር ሎማዓንቲ ኣጆኺ መዓልትኺ እያ፣ ሰቢግ ደይ፣ you know፣ ሰቢግ ደይ። እዋ። You know፣ ሰቢግ ደይ today። Yes። ኣብ ደገ ዘሎ በዓልቲ ቤትኪ ድዩ? እዋ። እሞ እዚኣ ትረኣ ስለምንታይ ኣብ ደገ ኣሎ? ሕደጋ እስከ እትውዮ በጃኺ ኢለኪ። እስከ እትውዮ በዞም ሓበሻ ሽግር ረኺብና ኣለና። ንበይና ኣምጺኣታ እያ ነዚ ቆልዓ እዚ ኣብ ደገ ዝጽበ። እቶ በልዮ። ገርመኪ ዶክተር። ከተዛርቡኒ ኢኹም። እቶ በልዮ ይነበረ እቲ በቃ፣ ከይትበልዒ ኢለኪ ነይረ። እንታይ በሊዕኺ ዲኺ ዝኾነ ነገር? ንእሽተይ ገዓት በሊዐ ኣለኹ። ገዓት በሊዕኺ? ንእሽተይ ኣልጫ ኸኣ። ኣታ እንታይ ኢና ክንገብረኪ? ናታ ገዓት በሊዕኺ ኣይሕረስኒ? ዋንታይ? ዋይ፣ ኣኽሊሉ። ንዓ ስታይ ኣምጻሊ፣ ፌስታል ኣምጻሊ እሞ፣ ፌስታል ኣምጻሊ። ሕጂ ስምዕኒ። እዋ። ወዲ ድዩ ጓል ኣይነጸረልና ኣሎ። ሕጂ ኢና ክንፈልጦ፣ ተረዲእክኒ? እዚኣ ግን ሓይሊ ክትበኪ እያ እዚኣ። እዋ። እዚኣ እሺ። ሓይሊ ክትበኪ እያ። ፑሽ ክብለኪ ከለኹ ነዚኣ እንዳጠወቕኪ። ኡይ፣ ምስኡ፣ ኡይ፣ ኡይ፣ እንዳበልኪ እንዳተንፈስኪ፣ ፑሽ ክብለኪ ከለኹ እንዳተንፈስኪ፣ ፑሽ ክብለኪ ከለኹ እንዳተንፈስኪ፣ ተረዲእክኒ? እንዳተንፈስኪ፣ ኣጆኺ፣ ኣጆኺ፣ እንኪ፣ እንኪ እዚኣ፣ ኣጆኺ። መደንዘዚ፣ መደንዘዚ ሃብኒ፣ መደንዘዚ ሃብኒ። መደንዘዚ ይደሊ ዶክተር። ኦኬ፣ ኣጆኺ፣ ክንጅምር ኢና። ኣጆኺ፣ ኣጆኺ፣ እግርኺ ሓንሳብ፣ ሓንሳብ። ወይ፣ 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 ወይ። ኦኬ። ኣጆኺ፣ ፑሽ፣ ኣጆኺ። ዶክተር። ኣይደፍ ኢኺ ዘለኺ፣ ፑሽ ግበሪ፣ ፑሽ ግበሪ። ፑሽ፣ ፑሽ። ፑሽ ክትብል ከለኺ ጥራጥ ትመፀኒ ዘላ። ሓንሳብ፣ ሓንሳብ፣ እስከ ሓንሳብ። ጥራጥ ትመፀኒ። ሓንሳብ። እዋይ፣ እዋይ። ኣቲ ዝና ዓይኒ እንዲ። እዋይ። ኦኬ፣ ፑሽ። ፑሽ ቀስ እናበል፣ ፑሽ። ውይ። ፑሽ፣ ኣጆኺ። ውይ፣ ማማይ። ፑሽ፣ ፑሽ፣ ውይ፣ ማማይ። እንዳወፂ፣ እንዳወፂ፣ ኣጆኺ፣ ኣጆኺ፣ እንዳወፂ። ውይ፣ ማማይ፣ ማማይ። ኣጆኺ፣ ወፂ፣ ውይ፣ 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 ወፂ። ወደይ። ውይ። እምበርከ፣ ኣንታ ከመይ፣ እታ ነብስኻ ትፈልጣ ዶ ጎጉል ሓወይ? ንስኻ እኮ ክነግረካ፣ ንስኻ እኮ ጭራ ኣድጊ ኢኻ። ጭራ ኣድጊ ትፈልጥ ኢኻ? ንሊፍ ኣይትጠቅም፣ ንዋጣ ኣይትጠቅም። ንስኻ ሕደገና ሕጂ። እንታይ ኮይነ ኢኻ እሞ ኢልካኒ? እንታ ጎጉል መጉድኡ እውን ገይረ ዶ ከስተኻኽለካ ርእስኻ? ንሓንቲ ግጥሚ ኣላ ከንብበልካ። በስመ ኣብ ወወልድ ወመንፈስ ቅዱስ። ትኸደለይ ዲኻ እታ ጎጉል? ትኸደለይ? ደርብየ ብኣፍካ ከእትዎ ድኽልክል ስለ ደይብሉ፣ ጥቕጥቕ ክብል እዩ ክሳብ ጎረሮ። ባታ ደሃብና ክምለሰልና እንታይ ደኣ ወሪዱ? ንሳ እንድያ ጋጊኹማ ዲኹም? ደይከውን፣ ሰባ፣ ደይከውን። ሰብ እባ ይንጻወት፣ ሰብ ሙሉእ ሂብናስ፣ ሰብ ሙሉእ ረኪስናሲ ደይከውን። ለሚን ሂብካ ዶ ቱፋሕ ሒዝካ ትወጽእ ኢኻ? ቱፋሕ ሂብካ ከራንሺ ሒዝካ ትወጽእ ዲኻ? ንብረትና እንዳሃብና ሓቢብቲ። ንሳ እያ ሜክኣፕ ስለ ዝገበረት ኢኹም ጋጊኹማ እምበር ንሳ እያ። ሰቶ ደናይ ዶ ጠፊእኒ? ግደፍዮ እንዶ ደሓን ግደፍዮ። ስኺኺ? ዋነ። ንሳ ድያ እታ? ንሳ ኣይኮነትን። ንሳ መስለኒ። ኣይኮነትን። ግደፎ ደሓን ደየረጋግጽ። ድራር ለይትኺ። ሸጉፈኒ። ንሳ እያ እታ? እንታይ ዛረባ ኣለኻ? ኣነ እቲ? ልቺ ዶ ክውልዓልኪ ላምፓዲና? ድሌትኪ ምረጺ፣ ኩሉ ኣሎ ኣብ ገዛና። ሻሂ ከይሰቲ ከየንድደኪ፣ ርግኦ ከይበልዕ ከየቑርረኪ። ኧረ ሰላሕ ኢልካ ካብ ልበይ ውፅለይ። ዋ፣ ኬት ኣይኮነን። ናበና እንዶ እንታይ ዕንዱ ኢሳያስ ኣፈወርቂ ፀዊዕዎ ንኤርትራ ከይዱ፣ ኣነ ንስኻን ተሪፍና፣ እንታይ እዩ? ና፣ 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 ከ ኢሳያስ ኣይኮነን ዓዲሞ፣ እዞም ካብዚ ናይ ቲክቶክ ናብ ኣወል እያ ከይዳ፣ ካብ ኣወል እያ ዓዲሞ። ኣማ ኣወል፣ እቲ ሰብኣይ ኣሪጉ እኮ እዩ፣ ፈንድያ። እወ፣ እወ፣ እታ ሓላፍነት ናብ ትኸዶ የብላን። ሳክት፣ ሳክት እዮም፣ ሳክት ኣጀንዳ ኢላ። ኣንታ እሞ እቲ ኣወል ሒዝዋ ኣሎ፣ እቲ ኣወል ሒዝዋስ። እወ፣ እወ፣ እሞ ንሱ ደኣ ዘቕቢቡ እኮ ንሃለካ ሃብታማት ጥራይ እየ ዝረክብ ኢልና። ኣታ ሃብታማት ልዕሌና ዝረኸቦም የለና። ኣበይ ሃብታም ርኢ ይፈልጥ? ይብልካ እዚ። እወ እሞ፣ እወ እሞ ንሱ ሕጂ ተረዲኻኒ ሓፍ ኢሉ ስለ ዝኾነስ በቃ እዞም ሚልዮኔራት፣ እዞም ናይ ዱባይ፣ እዞም ናይ ካታር ገለገለ እዮም ዘድልዩኒ። በዓል ሸላ፣ በዓል ሚልሲ። ጣጣ ከዓ ድሓን ናይ ክስታይ ክገብሮ እየ፣ ዋርድያ ናይ ሶሻል ሜድያ ክገብሮ እየ። ጣጣ፣ ኣታ ክላ፣ ንሱ ደኣ እንታይ ክላ? ኣታ ሸላ ዓርከይ፣ እዚ ሲ፣ እዚ ዝዓለሞም ሲ ጥዕና ኣለዎም ዶ ትብሎ? ኣይለዎም፣ ኣይለዎም። ጥዕና ናብ ፍርቂ ጎደሎ ክኾኑ ኣለዎም። ዓላማይ እኮ እየ ዝብል፣ ኣይሓፍርኒ። እንታይ ተዛረባና? ዋ፣ ዓላሚ ድዩ ነይሩ? ዋ፣ ናይ ምንታይ? ናይ ሰብ ዋላ ናይ እንስሳ? ቸት፣ ሰብ የለም ነርታ፣ ቸት። ብምንታይ ዲስፕሊን እዩ? እታ ስቕ እንበል፣ እንስሳ። እንስሳ ዝኾነ ሰብ ሰብ ዓላማይ እንታይ? ከመይ እያ? ክቡር እያ፣ ኣዴና እያ። ኣዴና እያ። ክቡር ፕረዚደንት ኢሳያስ ኣፈወርቂ ምስ ክቡር ፕረዚደንት ጣጣ። ክቡር መራሒና እኳ ንማንም ሰብ ፍሽኽ ኢሉ ይፈልጥን እዩ። እንታይ ጠማዓኒ ግረ ብኸመይ ፍሽኽታ ተቐቢልዎ ኣሎ? ከመይ ገይሩ ወደ ደይ ባሕረ? ገጹ ገለ በለ በሪሁ፣ ስኑ ኢሉ ደረደጋ ዓይኑ ገለ በለ ፈሪሁ ገለ በለ። ኪንግ እያ፣ ኣዴና እያ። ኪንግ ናይ ቀርኒ ኣፍሪቃ እያ። ወዲ ኣፌ በክድረረ እያ። ኣዴና እያ። ዓደ ወዳቶም ገለ እያ። ጸላእቲ ዘጥፍእ ሰብኣይ እዚ እያ። ጣጣ መዓዶ ከዳዒካ መጺኡ ኣሎ። ኣጆኻ ወዲ ኣፌ፣ ኣለኹ ጎንኻ። ጣጣ በሃል ኣነ። ጣጣ መዓዶ። ኣማን ጣጤ፣ ካሜራ፣ ካሜራ። ጣጣ ኤርትራ ገይሹ ኣሎ። ንግዜኡ ክጽውመና እዩ። ብሰላም ኸዓ ይምለሶ። ብሰላም ኸዓ ይምለሶ። እሺ፣ ብትኽልቲ ከም ትዕዘብዎ ዘለኹም ጣጣ መዓንዱ ሓውና ኤርትራ ከም ዝኣተየ እዮም ብዙሓት ኣሕዋትና ሼር ዝገብርዎ ዘለዉ። ያው ኣነ እውን ንጣጣ መዓንዱ ሰናይ ትምኒተይ ከመሓላልፈሉ ይደሊ። ኣብ ኤርትራ ኣትዩ ጽቡቕ ግዜ ክሕልፍ፣ ከምኡ እውን ተመሊሱ መጺኡ እውን ናብ ሰሓቕ ጨዋትኡ ክምለስ ተስፋ ይገብር።